ሰላም ብሩኻት ኣሕዋተይን ኣሓተይን፣ ከመይ ቀኒኹም? ብኹሉ ወገን ሰላም ይኹነልኩም። እግዚኣብሔር ብኹሉ ወገን ይብጻሕኩም። ብኹሉ ወገን ንሕቶኹም ንጸሎትኩም ይመልሶ ኢለ ይምነየልኩም። ሎማዓንቲ ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ካብ ቤተ ክርስቲያን ጠፊኡ ዘሎ ዕንቂ፣ ንሱ ድማ ፍርሃት እግዚኣብሔርን ምግዝዛእን ከም ዝኾነ ኸዓ ክዛረብ እየ። ቅድሚ ሕጂ ካብ ቤተ ክርስቲያን ዝጠፍአ ዕንቁታት ንስሓ ከም ዝጠፍአ እውን ቅድሚ ሕጂ ተዛሪበ ኣለኹ። ፍርሃት እግዚኣብሔርን ምግዝዛእን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ክፍሊ ንባብና ካብ ብዙሕ ጽሑፋት ከነንብብ ኢና። ኣውራ እንሪኦም ካብ ብሉይ ኪዳንን ካብ ሓድሽ ኪዳንን ክህሉ እዮም። ካብ ዘፍጥረት 16፣ ካብ ዘሁልቅ 16፣ ኣብ ሓድሽ ኪዳን ድማ ካብ ቀዳማይ ጴጥሮስ ሓምሻይ ምዕራፍ፣ ካብ ፊልጲ ካልኣይ ምዕራፍ፣ እዚታት ክንርኢ ኢና። እንታይ ማለት እዩ ፍርሃት እግዚኣብሔር? እንታይ ማለት እዩ ምግዝዛእ? ብዛዕባ እዚ እግዚኣብሔር ክምህረና ንጸሊ። ቅዱስ ኣቦ፣ ሕጂ እውን ነመስግነካ፣ ክብሪ ኸዓ ንህበካ። ካባኻ ዝተላዕለ ደው ኢልና ኣለና። ካባኻ ዝተላዕለ ናይ ቅዱስ ቃልካ ኣገልገልቲ ክንከውን ምሕረት ረኺብና ኣለና። ካባኻ ዝተላዕለ እዛ ግዜ እዚኣ፣ እዛ ዕድል እዚኣ ምስ ኣሕዋተይ ንሓድድና ቃልካ ክንካፈል ኮይኑ ኣሎ። ስለዚ ክብሪ ይግብኣካ እሞ ነመስግን። በዚ ኩሉ ዘገልግሉናን ነዚ ዕዮ እዚ ኣብ ፍጻሜ ኣብ ምልኣት ክበጽሕ ዝገብሩን ንኹሎም ኣብዚ ዘለዎ ክትባርኽ እልምን ኣለኹ። ሰማዕቲ ድማ ኣብቲ ዝተቐመጥዎ እግዚኣብሔር ኣቦ መንፈስ ቅዱስ ክትንክፎም፣ ቃልካ ክትንክፎም፣ ንበረኸት ክኾኑ፣ ሰይጣን ክሰዓር፣ ዓለም ክትሰዓር፣ ሓጢኣት ክሰዓር፣ ንሳቶም ከዓ ብጽድቂ ዝመላለሱ፣ ኣብ ቅድሜኻ ባህ ዘብሉ ንብረት ኣቕሑ እግዚኣብሔር ኮይኖም ክርከቡ ብሽም የሱስ ክርስቶስ እጽሊ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ክርስቶስ ስም ኣሜን። ሎሚ ብፍላይ ኣብ ቤተ ክርስቲያን ብዝገደደ ድማ ኣብ ዓለም ምግዝዛእ ከም ዘየለ ትፈልጡ ዶ? ካብ 1960 ዓመት ቅድሚ 60 ዓመት ከባቢ ኣብ ኣሜሪካ ኣብ ብዘላ ዓለም ኤውሮጳ ምንቕናቕ ከም ዝመጸ፣ እቲ ምንቕናቕ ድማ ኣብ ቤተሰብ፣ ኣብ ሕብረተሰብ፣ ኣብ ቤት ትምህርቲ፣ ኣብ ሓዳር፣ ኣብ ስራሕ ብዙሕ ለውጥታት መጺኡ። ብፍላይ ምግዝዛእ ብዝምልከት the 1960s, the 1970s, the 90s, the 1980s revolution እንተ ደኣ ኣብ ታሪኽ ኣጽኒዕኩም፣ ጾታዊ ምንቕናቕ፣ ህዝባዊ ምንቕናቕ፣ ፖለቲካዊ ምንቕናቕ፣ ዓሌታዊ ምንቕናቕ ከም ዝመጸ ታሪኽ ምስክር እዩ። ንስልጣን ኣይንግዛእን፣ ከም ድላየይ ዝብል ብዙሕ ነውርታት ናብ ዓለም መጺኡ። እቲ ቅዱስ ስርዓት እግዚኣብሔር ብዝተፈላለየ ሓሶት ፍልስፍናታት ኣብ ቆልዑ፣ ኣብ ሓዳር፣ ኣብ ሕብረተሰብ፣ ኣብ ቤት ትምህርቲ፣ ኣብ ህዝቢ ዘይምግዝዛእ መጺኡ እዩ። እሞ ንዓመፃ ንገዛእ ድየ ዝብል ዘለኹ ኣይኮነን። ግን ምግዝዛእ ዝብል ቋንቋ ካብ መጽሓፍ ቅዱስ ክንሪኦ ኣገዳሲ እዩ። ንመን እየ ክግዝኦ ዘለኒ? ኣብ ሮሜ ምዕራፍ 13 ነቲ ኣብ ልዕሌኻ ዘሎ በዓል ስልጣን ተገዛእዮ ይብል። ኣብ ቤተ ክርስቲያን ድማ ነቶም ዝመርሑኹም ተገዝእዎምን ተኣዘዝዎምን ይብል። ኣብ ዕብራውያን 13 ክልቲኡ፣ ሮሜ 13፣ ዕብራውያን 13። ኣብ ሓዳርከ ኣብ ኤፌሶን ምዕራፍ 5 ኣትን ኣንስቲ ንሰብኡትክን ተኣዘዛ ይብል። ኣብ ኤፌሶን ምዕራፍ 6፣ ኣብ ቆሎሴ ምዕራፍ 3 ኣቱም ውሉድ ነቦት ንስድራ ቤትኩም ንወለድኹም ተኣዘዙ ይብል። ኣብ ቀዳማይ ጴጥሮስ ምዕራፍ 2 ኣቱም ጉዝኣት ነቶም ጎይቶትኩም ተገዝኡ ይብል። ምግዛእ ክሳዕ ዝጥዕመካ ድዩ? ክሳዕ ዝደልወካ ድዩ? ክሳዕ ተሰማማዓካ ድዩ? ሳብሚሽን ዝብል ናይ እንግሊዝኛ ቋንቋ ብናይ ግሪክ ክንሪኦ ከለና ርእሱ ዝኸኣለ ትርጉም ኣለዎ። ክሪኦ እንተ ደኣ ኮይነ ኣብቲ ናይ ግሪክ ቋንቋ ሂፖታሶ እንታይ ማለት እዩ? ርእስኻ ፍቓድካ ነቲ ኣብ ልዕሊኻ ዘሎ ምሃብ ፈቲኻ ማለት እዩ። ካልእ ትርጉሙ ንስልጣኑ ምግዛእ ማለት እዩ። ካልእ ትርጉሙ ሓሳብካ ኣብ ትሕቲ ሓሳቡ፣ ፍቓድካ ኣብ ትሕቲ ፍቓዱ፣ ጉልበትካ ኣብ ትሕቲ ስልጣኑ እትህቦ ንዕኡ ትግዝኦ ኣለኻ ይብል መጽሓፍ ቅዱስ። እሞ ምእዛዝ ወይ ምግዛእ ፈቲኻ ሕራይ፣ ኣይፈቶኻን እምቢ፣ ክጥዕመካ ሕራይ፣ ከይጥዕመካ እምቢ፣ ንሕያዋይ ሰብ ሕራይ፣ ንሕሱም ሰብ እምቢ ማለት ድዩ? ምእዛዝ ወይ ምግዛእ ክብል ከሎ እንታይ ማለት እዩ? መቸም ብናይ ዓለም ሓሳብ ወይ ብናይ እግዚኣብሔር ልቢ ነዚ ቃል እዚ ዘይሰምዖን ዘይሪኦን ዘበለ እሞ ተዓመፅ ዲኻ ትብለኒ ዘለኻ፣ እሞ ተገፋዕ፣ እሞ ሱቕ በል ዲኻ ትብለኒ ዘለኻ ኢሉ ምሳይ ክበኣስ ክሳዕ ዝገብሮ ዘነድር ቋንቋ እየ ዝዛረብ ዘለኹ። ግን መጽሓፍ ቅዱስ እንታይ ይብል? ከም ክርስትያን መጠን መጽሓፍ ቅዱስ ዝብሎ ከነስተውዕሎ ኣለና። ብመጀመርታ እግዚኣብሔር ኣምላኽና ንሱ ኣምላኽ ስርዓት ከም ዝኾነ ክንፈልጥ ይግብኣና እዩ። ሎሚ ግን ስርዓት ኣልቦ፣ ቀይዲ በተኽ፣ ኣናርኪስት ክኸውን እዩ ዝደሊ ሰብ። ዋላ እቲ ውሉድ ኣብ ገዛ እናተቐመጠ ብልቡ ዘይእዘዝ፣ ክሳዕ ተሰማምዖ ጥራይ ሕራይ ዝብል። ስለምንታይ ከምኡ ይኸውን እንተልኩም፣ እቲ መንፈስ እዩ ኣብ ዓለም ገዚኡ ዘሎ፣ ገኒኑ ዘሎ መንፈስ እዩ። መጽሓፍ ቅዱስ ግን ስርዓት ኣምላኽ ካብ ኣምላኽ ስለ ዝኾነ፣ ነቲ ኣብ ልዕሌኻ ዘሎ ከም ርእሲ ንዕኡ ተገዝኣዮ እናበለ ይዛረብ እዩ። ሓጢኣት ክሳዕ ዘይኮነ፣ ዘይፍትሓዊ ክሳዕ ዘይኮነ ክንግዛእ ጽቡቕ እዩ። ዓመፅ እንተኾነኸ ብህዱእ መንፈስ ተዛሪብና፣ ግን ብስልጣኑ ዝዕምፅ እንተ ደኣ ኮይኑ፣ ነገርና ንኣምላኽ ኣሕሊፍና ክንህብ፣ እግዚኣብሔር ናይ ፍትሒ ኣምላኽ ከም ዝኾነ ሓድሽ ኪዳን ይዛረብ። ኣብ ብሉይ ኪዳን ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም ዝተባህለ፣ ኣብ ማቴዎስ 5ይ ምዕራፍ ካብ 38 ክሳዕ 43 እንተንቢብናዮ ተዛሪቡ ኣሎ። ግን ንዝዓመፀኩምሲ ከምዚ ተገዝእዎ ዓይነት የስምዕ ኣይኮነን። ዓይኒ ክንዲ ዓይኒ፣ ስኒ ክንዲ ስኒ፣ ነፍሲ ኣክንዲ ነፍሲ ፍትሒ እዩ። ግን ካብ ፍትሒ ሕልፍ በሉ እዩ ዝብል ዘሎ። ካብ ፍትሒ ሕልፍ ኢልና እንታይ ምእንቲ ክንገብር? ነቲ ሰብ ትዕግስቲ ኣምላኽ ከነርእዮ፣ ነቲ ሰብ ለውሃት ኣምላኽ ከነርእዮ ከለና ሲ ብኣና ኣቢሉ ክርስቶስ ክረአ እዩ እቲ ዕላማ እምበር ተዓመፁ ማለት ከም ዘይኮነ ኣቐዲመ ክነግር እፈቱ። ናይ ብሉይ ኪዳን ኣምላኽ ናይ ፍትሒ ኣምላኽ እዩ። ኣብ ሓድሽ ኪዳን እውን እግዚኣብሔር ነቲ ፍርድን ነቲ ፍትሕን ናብ ሰማይ ኣሳጊርዎ። ንሕና ኣነን ንስኻትኩምን ግና ክሳዕ ተወሰነ እዋን ጥራይ ዘይኮነስ ትዕግስትና ክሳዕ መወዳእታ ከነርኢ፣ ለውሃትና ክሳዕ መወዳእታ ከነርኢ፣ ብኣና ኣቢሉ ከዓ ክርስቶስ ክረአ እዩ እቲ ዕላማ። ስለዚ ካብ ፍትሒ ሕልፍ ይብል ክርስትና። ገሊኦም ክርስትና ፍትሒ ዘይብሉ ዝመስሎም መሊኦም እዮም። ክርስትና ፍትሒ ኣለዎ። ኣብ ኣምላኽ ኣድልዎ ገጽ ከም ዘየልቦ ኣብ ቆሎሴ 3ይ ምዕራፍ፣ ኣብ ኤፌሶን 6ይ ምዕራፍ ተጻሒፉ ኣሎ። ኣምላኽና ኣምላኽ ፍትሒ እዩ። ክርስቶስ ንርእሱ እውን መከራ ምስ ኣጽገብዎ ኣሕሊፎም እቲ ዝግብኦ ፍትሒ ደፊኖም ብዓመፅ ምስ ፈረድዎ መከራ ምስ ኣጽገብዎ ነገሩ ናብቲ ብቕንዕና ዝፈርድ ኣምላኽ ኣሕሊፉ ሃበ እምበር ክፉእ ኣክንዲ ክፉእ ዓመፅ ኣክንዲ ዓመፅ ኣይገበረን። እሞ ኣምላኽና ኣምላኽ ፍትሒ ድዩ? ወ ኣይትጋገ፣ ኣይትጋገይ። ግን ካብ ፍትሒ ንላዕሊ ጸጋ ሂቡሎ። በዚ ምኽንያት እዚኡ ተኣዘዙ ዝብል እምበር ክገፍዕ ኢሉ ይኮነን። ፖለቲከኛታት ፍትሒ ከምፅኦም ዝጋደሉ፣ ንሕና ግን ህይወት ክንመቅል ኢና እንጋደል። ሓለፋ ፖለቲካ ኣለና፣ ንኹሉ ሰብ ዝኸውን ወንጌል ካብ ፍትሒ ንላዕሊ ዝኾነ ኣለና። እምበኣር ይብል ኣለኹ፣ ብሕጊ ናብ መሰል ዶ ንረብሓ ርእሰይ ወይ ርእስኻ ወይስ ብጸጋ ናብ ህይወት ንረብሓ ካልኦት? ኣብዛ ምድሪ እዚኣ ንረብሓ ካልኦት ከምቲ ክርስቶስ ዓመፅቲ ከለና ብሓጢኣት እናተመላለስና ከለና ብጸግኡ ናባና ቀሪቡ ብትዕግስቱ እናተዓገሰ ጸይሩ ዘሎ ናብ ህይወት ከብጽሓና ናብ ምልኣት ከብጽሓና ንሕና እውን እቶም ጸጋ ኣምላኽ ዝተቐበልና እቶም ክርስቶስ የሱስ ኣብ ህይወትና ኣሎ እንብል ናይ ክርስቶስ ጸጋ፣ ናይ ክርስቶስ ለውሃት፣ ናይ ክርስቶስ ዓቕሊ፣ ናይ ክርስቶስ ትዕግስቲ፣ ናይ ክርስቶስ ፍቕሪ፣ ናይ ክርስቶስ ምሕረት፣ ናይ ክርስቶስ ሕያውነት ከነርኢ ኢና ኣብ ምድሪ ዘለና። እሞ ከቢድ ድዩ? እወ ንስጋ ከቢድ፣ ንመንፈስ ግን ጽቡቕ እዩ። ደጋዊ ሰብነትና እንተበስበሰካ ውሽጥና ብጸጽባሕ ከም ዝሕደስ መጽሓፍ ቅዱስ ተዛሪቡ ኣሎ። እምበኣር ካብ ፍትሒ ሕልፍ ይብል ወንጌልና፣ እግዚኣብሔር ተመስገን ይኹን። ስለዚ ነታ ሰብኣያ ነቲ ቃል ኣምላኽ ዘይእዘዝ ሰበይቲ ሲ ብመሰል ፍትሒ ይኮነን ተዛሪብዋ ዘሎ ቀዳማይ ጴጥሮስ ሳልሳይ ምዕራፍ። ብዘይ ቃል ከም ረብሓ ኮይኖም ምእንቲ ክርከቡ ሲ ኣካይዳኽን ነቲ ንጹህ ኣካይዳኽን ፍርሃት ኣምላኽ ዘለዎ ኣካይዳኽን እናረኣዩ ክትረብሖኦም ናብ ህይወት ከተምጽኦም ሲ ብኹሉ ንሰብኡትክን ተኣዘዛ ኢሉ። እሞ ይዕምፀን ድዩ ዘሎ? ኣይኮነን። ክርስቶስ ኣባኺ ክሳዕ ዘሎ ሲ ምሳኺ ዘሎ ይዓቢ እሞ ብኡ እቲ ዝዓቢ ክርስቶስ ኣርእዮ እዩ ዝብል ዘሎ እምበር ክዕምፃ ደልዩ ኣይኮነን። በይናይ ኣተሓሳስባ በይናይ ኣእምሮ ተንብቦ ወይ ተንብብዮ ንሱ ወሳኒ እዩ። ብምሕዳስ ሓሳብካ ተለወጥ። ዓለም ብትዕቅኖ ኣይትዓቅን፣ ሕጂ እውን ኣይትዓቅኒ። እግዚኣብሔር ተመስገነ ይኹን። ነቶም ግዙኣት ከ እንታይ ኢልዎም ኣብ ካልኣይ ምዕራፍ ቁፅሪ 18? መጀመርያ ንስርዓት ሰብ ዘበለ ተገዝኡ ኢሉ፣ ንኣምላኽ ፍርህዎ ኢሉ፣ ንንጉስ ኣኽብርዎ ኢሉ፣ ሕውነት ኣፍቅሩ ኢሉ፣ ንኹሉ ሰብ ከ ኣኽብሩ ኢሉ፣ መሰሉ ሓልውሉ ኢሉ። ግን ውርድ ምስ በለ ብዛዕባ ምእዛዝ ክዛረብ ከሎ ንኣእምሮ ዘይምችእ፣ ንስጋ ዘይምችእ፣ ንመንፈስ ቅዱስ ግና ንቓል ኣምላኽ ግና ሓቂ ዝኾነ ተዛሪቡ ኣሎ። ምናልባት እዚ ንገሊኹም ከብደኩም ይኸውን። ብዘየገድስ ይኽበድካ ኣይኽበድካ ቃል ኣምላኽ ስለ ዝኾነ ሓቂ እዩ። ዕላምኡ እንተ ደኣ ተረዲኡካስ እምበሺ ከተድንቆ ኢኻ፣ እምበሺ ከተድንቕዮ ኢኺ። ስለዚ ቀዳማይ ጴጥሮስ ምዕራፍ 2 ቁፅሪ 18 ኣቶም ግዙኣት ነቶም ዓመፅቲ ኸኣ እምበር ነቶም ሕያዎትን ልኡማትን ጥራይ ዘይኮነ ብፍርሃት ዘበለ ንጎይተትኩም ተኣዘዝዎም ኢሉ። ዘገርም እዩ። እሞ ዓማፂ እንዲ ዝብሎ ዘሎ ትብል ትኸውን። ወ ንሱ እናፈለጠ እዩ ዝዛረብ ዘሎ። ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚፁ፣ ኣምላኽ ብዝፈልጦ ተዓሚፅካ፣ ተዓሚፅቂ ጓሂ እንተተዓገሰ ኢሉ። እቲ ብጓሂ ዝኸውን ነገር ሕነ ምፍዳይ ወይ ፅልኢ ዝገጥመካ ሲ ስዒርካዮ ሲ ናይ ፀጋ ሓጎስ ብፀጋ ዝኸውን ለውሃት፣ ሕያውነት፣ ሰናይ ግብሪ ክተርኢ እንተፈቲንካስ እዚስ ናይ ኣምላኽ ባህሪ እዩ፣ ናይ ሰብ ባህሪ ኣይኮነን። ስለዚ ክርስቶስ ኣባኻ ከም ዘሎ ትገልፀሉ ሓደ መንገዲ እዚ። ጓሂ እንተተዓገሰ እዚ ፀጋ ኢሉ ብፀጋ እተርእዮ ህይወት ኣሎ እዩ ማለት እዩ። ካብ ስጋ ሕልፍ ኢልካ ኣብ ዓለም ግን ከምኡ ይኮን። ሓጢኣት እናገበርኩም መውቃዕቲ እንተተዓገስኩም ግና እንታይ ትምክሕቲ ኣሎ? እምበኣር ዓሚፁኒ እንድዩ ይግብኦ እዩ ኢልካ እቲ ዝግብኦ ዓይኒ ክንዲ ዓይኒ፣ ስኒ ክንዲ ስኒ፣ ዓመፅ ኣክንዲ ዓመፅ፣ ክፉእ ኣክንዲ ክፉእ እንድሕሪ ፈዲኻ እቲ ክርስትና ናይ ሓድሽ ኪዳን ዘብሎ እንታይ እዩ? ፀጋ ዘብሎ ደኣ እንታይ እዩ? ስለዚ ምእዛዝ ክበሃል ከሎ እተርእዮ ንህይወት ዝኸውን ትዕግስቲ ድዩ? ናይ ክርስቶስ ባህሪ ድዩ? እዚ እዩ። ኣብ ዘፍጥረት ኢለኩም ነይረ 16 ሲ ኣብ መንጎ ሳራን ኣብ መንጎ ተኣጋርን ብምኽንያት እቲ ኣብርሃም ናብኣ ኣትዩ ዝወለደቶ ውላድ ንሓደ ደን ብዙሕ ባእሲ ኮይኑ፣ እቲኣ ውላድ ስለ ዝወለደት ኣናኢሳታ ነታ እመቤታ። እቲኣ ኸዓ ሓሪቓ፣ ዋ፣ ብገዛእ ቤተይ፣ ብገዛእ ሰብኣየይ ዓይነት ብዙሕ ግጭትን ክርክርን ኮይኑ፣ ሽዑ ብዙሕ ብርቱዕ ቃላት ምስ ተዛረበታ፣ ምጻር ምስ ሰኣነቶ፣ እታ ኣጋር ትበሃል ሃዲማ ካብ እመቤታ ማለት እዩ። ሽዑ ኣብ በረኻ መልኣኽ እግዚኣብሔር ረኺብዋ፣ ንሱ ድማ ክርስቶስ እዩ ተመሲሉ፣ ከም መልኣኽ እግዚኣብሔር ተመሲሉ ዝረኸባ። ናብ እመቤትኪ ተመለሲ ክብላ ከሎ ኢና ንርኢ። እሞ ሎሚ ኣብ ቤተ ክርስቲያን ኣይተሰማምዓንን፣ ኣብ ሓዳር ኣይተሰማምዓንን፣ ኣብ ገዛ ኣይተሰማምዓንን ኢሉ ኣሻፈረኝ ዝብል ክንደይ እዩ? ናይ ዓመፅ መንፈስ ንምድሪ ኸዲንዋ ኣሎ። ኣብ ቤተ ክርስቲያን ከዓ ኣትዩ ኣሎ እብለካ ኣለኹ፣ እብለኪ ኣለኹ። እምበኣር መልኣኽ እግዚኣብሔር ግና ኢሉ ኣብ ጥቓ ዓይኒ ማይ ኣብ በረኻ ኣብ ጥቓ መንገዲ ሹር ኣብ ዘሎ ዓይኒ ረኸባ። ንሱ ድማ ኣታ ኣጋር ግዝእቲ ሳራይ ካበይ መጺእኪ ናበይ ከ ትኸዲ ኣለኺ በላ፣ ከም ዘይፈልጥ መሲሉ። ንሳ ኸዓ ኣነ ካብ ቅድሚ እመቤተይ ሳራይ ሃድም ኣለኹ በለት። እቲ መልኣኽ እግዚኣብሔር ከዓ ናብ እመቤትኪ ተመለሲ፣ ኣብ ትሕቲ ኢዳ ድማ ትሕት በሊ በላ። እቲ መልኣኽ እግዚኣብሔር ከዓ ንዘርእኺ ካብ ምብዝሑ እተላዕለ ክቑጸር ክሳዕ ዘይከኣል ኣዝየ ከብዝሖ እየ በላ። እቲ መልኣኽ እግዚኣብሔር ድማ እንሆ ጥንስቲ ኢኺ፣ ወዲ ኸዓ ክትወልዲ ኢኺ፣ እግዚኣብሔር መከራኺ ሰሚዑ እሞ ስሙ እስማኤል ክተውፅሉ ኢኺ ኢልዋ፣ ኣውፅሉ ኢልዋ። ስምዑ ኣሕዋተይ፣ እንታይ እዩ ዝብል ዘሎ? ክትፈሪ እንተ ደኣ ኾንክስ ይብላ፣ ኪዲ ናብ እመቤትኪ ተመለሲ፣ ናብቲ ዘይሰማምዓ ጥዑም ዘይሰምዓትሉ። ሎሚ ጥዑም ጥራይ ዝደሊ፣ በቲ እንተገናሕካዮ ወይ እንተመዓድካዮ ግን ዘይሰምዕ እምቢተኛ ልቢ ዝሓዘ ኣብ ቤት ኣምላኽ፣ ኣብ ሓዳር፣ ኣብ ቤተ ክርስቲያን፣ ኣብ ህዝቢ ቁፅሪ የብሉ። ምግዝዛእ ዘይብሉ ዘመን፣ ዕልወት ዝበዝሓሉ ዘመን እዩ። ስለዚ እዚ ካብ ቤተ ክርስቲያን ጠፊኡ ኣሎ። በዚ ምኽንያት እዚአን ኣብያተ ክርስቲያናት እቲ ሓደ ካብቲ ሓደ እናተፈንጨለ ነናቱ እናገበረ እቲ ሓደ ነቲ ሓደ ዘይግዛእ፣ ኩሉ ሰብ መመኽነይታ ኣለዎ። ስለምንታይ ደኣ ከምኡ ጌርካ እንተልካዮ ዝዛረቦ መልእኽቲ ኣለዎ። ንኣጋር ተትሓትዋ ትብሎ ነገር ኣለዋ፣ ዝብሎ ኣለዎ። ኩሉ ሰብ ዓመፀኛ እዩ ወዲ ሰብ ሎሚ ግን ክግዛእ ኣይደልን ይብለኩም ኣለኹ። ስለዚ እዚ ካብ ፈለጥካ ንኣምላኽ ዲኻ ትነብር ወይስ ንርእስኻ? ክሳዕ ዝደልወካ ዲኻ ወይስ ክሳዕ መጨረሽታ? እግዚኣብሔር እዚ ከርእየና ክርስቶስ ኣብነት ኮይኑና መፅዩ። ክርስቶስ ክሳዕ ዝጠዓሞ ድዩ ነብኡ ተኣዚዝዎ? ክሳዕ መስቀል ደይኮነን ዝብል ፊልጲ 2ይ ምዕራፍ ካብ 5 ክሳዕ 8 ዘሎ እንተንቢብና፣ ናይ ሰረቕቲ፣ ናይ ዓመፅቲ፣ ምስቶም ዓመፅቲ ክስቀል፣ ምስቶም ከተርቲ፣ ምስቶም ዓዲ ዘባዕዱ፣ ምስቶም ቀተልቲ ነፍሲ፣ ነፍሱ ክትርከብ ፅቡቕ ዶ? ናይ ከተርቲ ኣነ ንስኻትኩምን ግን ሕራይ ክንብል ኣይተረኸብና። ስለዚ ሳብሚሽን ክበሃል ከሎ ርእስኻ ምግዛእ ማለት እዩ። ይጥዓምካ ኣይጥዓምካ ትሕት ምባል ማለት እዩ። እንታይ ማለት እዩ? ናይ ክርስቶስ ጸጋ ሽዑ ኣብ ህይወትካ ይዓቢ። ናይ ክርስቶስ ባህሪ ነጥሪ። እግዚኣብሔር ተመስገን ይኹን። ኣብ ዘኍልቍ 16 ግና፣ ዘፍጥረት 16 ኢለኩም ተመለሲ ኢልዋ። ዘኍልቍ 16 ግና ኣብ ሙሴን ኣብ ኣሮንን ክዕምፁ ከለዉ መን? እቲ ህዝቢ እግዚኣብሔር ዝበሃል ካብ ግብፂ ዝወፀ። ሎሚ ዓመፅ በዚሑ፣ ህልኽ በዚሑ። ዳዊት ግን እንታይ ኢልዎም? ኣብ መዝሙር ዳዊት 34፣ እቶም ካብ ሳኦል እናሃደሙ ብዕዳ እተታሕዙ ጭኑቓት፣ ነፍሶም እተመረረት፣ ነፍሱ እተመረረ ሕነ እኳ እዩ ክፈዲ ዝደሊ። ግን እንታይ ኢልዎም? ጽቡቓት መዓልታት ክትርእዩ ትደልዩ ዲኹም? መልሓስኩም ካብ እከይ ሓልዉ፣ ከናፍርኩም ካብ ምዝራብ ጥልመት ሓልዉ። እግዚኣብሔር ንዕቡያት ይመዓቶም እዩ፣ ንጻድቃን ግና ይሰምዖም እዩ። ስለዚ ናይ ጻድቕ መከራ ብዙሕ እኳ እንተኾነ ርእስኹም ሓልዉ፣ ክትምርቑ እምበር ክትረግሙ ኣይተጸዋዕኩምን። ስለ ጽድቂ እኳ ሓሳረ መከራ እንተጸገብኩም ኢሉ ጴጥሮስ ነዚ ኣብ ሳልሳይ ምዕራፍ ካብ ቁጽሪ 10 ክሳዕ 14 ዘሎ ኣብ ቀዳማይ ጴጥሮስ ጽሒፍዎ ኣሎ። ካብ መዝሙር ዳዊት 34 ዳዊት ኣመልኪቱ ተዛረቦ ተዛሪቡ ኣሎ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ ካብ ፍትሒ ንላዕሊ ጸጋ ይዓቢ። ስለዚ ዋላ እናተገፋዕካሲ፣ ዋላ እናተዓመፅካሲ ንኹሉ ዝስዕር ጸጋ ኣሎ። እሞ እግዚኣብሔር ባህ ኢልዎ ድዩ እዚ ብዓለም ዝካየድ ዘሎ ዓመፅን ጎመፅን ንዕኡ እናረኣየ ዝናብ ከዝንብ ምተገብኦ፣ ፀሓይካ ከብርቕ ምተገብኦ። ትዕግስቱ እዩ ዘመልክት፣ ዓቕሉ እዩ ዘመልክት፣ ለውሃቱ እዩ ዘመልክት። ናብ ንስሓ ክመፁ ኣነ ንስኻትኩምን ድማ ብዘበልና ኣቢልና ናብ ህይወት ክመፁ፣ ናብ ምድሓን ክመፁ፣ ናብ ለውጢ ክመፁ፣ ንክርስቶስ ኣባና ክርእይዎ ኢና ርእስና እነግዝእ እንጽሊ። እግዚኣብሔር ዝተመስገነ ይኹን። እሞ ኣሕዋተይ፣ እዚ ካብ ፈለጥኩምሲ ኣብ ቤተ ክርስቲያን ጎዲሉ ዘሎ ፍርሃት እግዚኣብሔርን ምግዝዛእን ከም ዝኾነ ፈሊጥኩም ንእግዚኣብሔር ክትግዝእዎ፣ ንኣሕዋትኩም ክትግዝኡ፣ ንኣገልገልትኹም ክትግዝኡ፣ ነቲ ዓመፅ ግን ብለውሃትን ብህድኣትን ዓመፅ ምዃኑ ክትምስክሩ፣ ኢድኩም ኣብቲ ነገር ከይትሕውሱ ክትዛረቡ ትኽእሉ ኢኹም። ምኽንያቱ ስምዖንን ሌውን ሰይፎም ሰይፊ ዓመፀ፣ ነፍሰይ ምስኦም ኣይትሕበር ኢሉ ኣብ ዘፍጥረት 49 ተዛሪቡ ኣሎ። መዝሙር ዳዊት 125 ድማ እቶም ህዝቢ እግዚኣብሔር በትሪ ዓመፃ ኢዶም ዘርጊሖም በትሪ ዓመፃ ከይሕዙሲ ኣብ ዙርያኦም እግዚኣብሔር ከቢብዎም ኣሎ፣ ከምቲ የሩሳሌም ኣኽራናት ከቢብዋ ዘሎ ኢሉ። ብጸጋ ከበድና ካብ ዓመፅ ክንድሕን፣ ንዓመፅ ድማ ኣይናተይን እዩ ክንብል፣ እዚ ግቡእና እዩ። ግን ሕልፍ ኢልና ካብ መሰል ሕልፍ ዝበለ ጸጋ ንኣሕዋትና ክነርኢ፣ ነቶም ዝዕምፁ፣ ነቶም ዝብድሉ፣ ነቶም ኣንጻርና ዝስለፉ፣ ነዚ ኢና ተጸዊዕና ዘለና። እምበኣር ክርስቶስ ኣርኣያ ሓዲጉልና፣ ነዚ ኢኹም ተጸዊዕኩም ይብለና ኣብ ጴጥሮስ ኣብቲ ቀዳማይ ዘንበብናዮ። እግዚኣብሔር ተመስገነ ይኹን። እሞ ብኣምላኽ ዘይኮነ ስልጣን የልቦን እሞ፣ ብኣምላኽ ከዓ እዮም ተሰሪዖም እሞ፣ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ። ንገበርቲ ሰናይ ክንእዱ፣ ንገበርቲ እከይ ክቐጽዑ። እሞ ነቲ ዓመፅ ስቕ ኢልና ስቕ ንበል? ናና ንዛረብ እምበር ግቡእ እንድዩ። ግን ሓለፍኡ ምሳና ጸጋ ኣሎ። ክሳዕ ዝግረሙ እግዚኣብሔር ባህርያት ኣብ ህይወትና ክሰርሕ ስለ ዝደለየ፣ እታ ጸበባ ድማ ትዕግስቲ እያ ተምጽእ ከም ዝበልና ኣብ ዝሓለፈ ትምህርትና ንሱ እዩ። እምበኣር ቤት እስጢፋኖስ ከዓ ተኣዘዝዎም ኢሉ። ህይወቶም ንምግልጋል ቅዱሳን ወፍዮም እዮም። ነዞም ከምዚኣቶም ዝኣመሰሉ ተገዝእዎም ኢሉ። ቀዳማይ ቆሮንጦስ 16፣ 15ን 16። ንሓድሕድኩም ብፍርሃት ክርስቶስ እዙዛት ኩኑ ኢሉ። ንክርስቶስ ፈሪህና ኣብ ቤተ ክርስቲያን ንሓድሕድና እቲ ሓደ ነቲ ሓደ ይገዝኣዮ። ኣትን ኣንስቲ ከም ንክርስቶስ ጌርክን ንሰብኡትክን ተኣዘዞም ክብል ከሎ፣ ከም ንጎይታ እናረኣየት፣ ኣበይ ደኣ ክትረኽቦ እያ ንጎይታ? ንሰብኣያ ዘይተኣዘዘሲ፣ ድሓን ጎይታ ከማኻ መኣስ ኮይኑ እናበላ ዝዛረብኦ ሓቂ ድዩ? ኣበይ እያ ክትረኽቦ እሞ ንክርስቶስ ደኣ? ነቲ ዝረአ ሰብኣያ ዘይተገዝአትሲ ንክርስቶስ ይግዝኦ እየ ክትብል ኣይትኽእልን። ብኡ መጠን ድማ ንሕና ነቲ ዘይንሪኦ ክርስቶስ ብቓሉ ክንእዘዞ ከም ሰብኡት መጠን ድማ ተጻሒፉልና ኣሎ። ፍርሃት ክርስቶስ ንሓድሕድኩም እዙዛት ኩኑ። ፍርሃት ክርስቶስ ይሃልወና ነፍሲ ወከፍና፣ ሰብኣይ ይኹን ሰበይቲ። እንደገና ከምቲ ዘንበብኩልኩም ኣብ ጴጥሮስ፣ ኣቱም ግዙኣት ነቶም ጎይቶትኩም ሕያው ጥራይ ዘይኮነስ፣ ነቶም ልኡማት ጥራይ ዘይኮነስ፣ ነቶም ዓመፅቲ ከዓ ተገዝእዎም፣ ንጎይታ ክርስቶስ ኢኹም ትግዝእዎ ዘለኹም ኢልዎም ኣብ ቆሎሴ ሳልሳይ ምዕራፍ። ነተን ኣንስቲ እውን ከምቲ ዘንበብና ኣብ ቀዳማይ ጴጥሮስ ሳልሳይ ምዕራፍ ካብ 1 ስጋዕ 7 ዘሎ። ኣቱም መንእሰይ ከዓ ኢሉ፣ ከምኡ ነቶም ዝዓብዩኹም ተገዝኡ። መንእሰይ ነቶም ዝዓብዩኻ ብዕድመ፣ ነቶም ወለድኻ ተገዛእ፣ ተኣዘዝ። ኣቱም መንእሰይ ከምኡ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም። እንተ ደኣ ብትዕቢት ከድካ ኣብ ኢድ ኣምላኽ ትወድቕ ኢኻ ሓደ መዓልቲ። ንሕጂ ደሓን፣ ሓደ መዓልቲ ግን ዘይደሓን። ጽቡቓት መዓልታት ክትርኢ እንተደሊኻ ትኣዘዝ ንወለድኻ። ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ። ኩላትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። እምበኣር መንገዲ ምእዛዝሲ ትሕትና እዩ። ኣብ ልብኻ ኢኻ ትሑት ትኸውን። ስምዑ፣ ኣብ ልብና ዓመፀኛታት ኮይንና ብደገና ግና ሓይሊ ናይ በዓል ስልጣን ፈሪህና ወይ ድማ ሓደ ጉድለት ከይጎድለና ፈሪህና ንእዘዞ ምእዛዝ ንሱ ምእዛዝ ኣይኮነን። ካብ ልቢ እዩ ዝብገስ ምእዛዝ። እግዚኣብሔር ተመስገን ይኹን። ደጊም ብግዚኡ ንሱ ልዑል ምእንቲ ከብለኩምሲ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ኣብ ቤት ኣምላኽ ዋላ እንተሃለኻ ገሊኦምኒ ኣገልግሎት ምሃብ ከሊኦምኒ፣ ብጸጋይ ከገልግል ኣይትበል። ይኸልኡኻ ኣለዉ፣ ብግዚኡ ልዕል ከብለካ እዩ። እግዚኣብሔር ዝርኢ ኣምላኽ እዩ። ክሳዕታ ዘለኻያ ግን ክሳዕታ ኣብኣ ትመላለሳ ዘለኻ ግን ተገዛእ። ዘይትግዛእ እንድሕር ኮይንካ ከም ዘይተገዛእካ ከተሪኦም ኣይኮነን ኣምላኽ ዝደልየካ። እንታይ ደኣ ክትወፅእ ወይ ኣብኣቶም ኣብቲ ዘለኻዮ ኮንካ ተገዛእ፣ ወይ ድማ ዘይሰማማዓካ እንተኮይኑ ከዓ ከምዘየለኻ ግበር እምበር ሕሹኽሹኽን ሻራ ምግባርን ኣምላኽ ኣይፈትዎን እዩ። ሻራ ምግባር፣ ሕሹኽሹኽ ንኩሉ ስርዓት ይቃወም። እቲ ዝፍለ ትምኒት ርእሱ ይደሊ ኢሉ ምሳሌ 18 ተዛሪቡ ኣሎ። እንደገና ድማ ኣብ ቀዳማይ ኣብ ያዕቆብ ምዕራፍ 3 ካብ 13 ክሳብ 18 ዘሎ ምድራዊ ጥበብ እዩ። መንፈሳዊ ኣይኮነን፣ ስጋዊ እዩ፣ ሰይጣናዊ እዩ። ሻራ እናገበርካ ንሓደድካ ግሩፕ እናፈጠርካ ሕሹኽሹኽ እናገበርካ ኣብ ቤተ ክርስቲያን ነቶም ዝዓብዩኻ ነቶም ዘገልግሉኻ ዘይትግዛእ እንተኾንካ እዚ ናይ ዓመፅ ባህሪ እዩ። ካብ ዓመፃ ሓራ ምእንቲ ከውፃና እዩ ክርስቶስ ኣብ መስቀል ቀራንዮ ሞይቱ። ዘይምእዛዝ እምቢተኛ መንፈስ ካብ ሰይጣን ምዃኑ ንፍለጥ። ክርስቶስ ብምእዛዝ እዩ ዝፍለጥ፣ ብዓመፃ ኣይኮነን። ቲቶስ ምዕራፍ 2 ካብ 13 ክሳብ 14 ካብ ዓመፃ ዘበለ ከንፅሃና ኢሉ ኣብ ኣፍ ከተማ መከራ ጸገበ ይብለና። እምበኣር ኣርኣያ ሓዲጉልና ከይዱ ኣሎ ክርስቶስ እሞ ነገርና ደኣ ናብቲ ኩሉ ብቕንዕና ዝፈርድ ኣምላኽ ሓሊፍና ንሃብ እምበር ንዓመፅ ብዓመፅ ኣይንፍደ። ትሕት ንበል፣ ንኣምላኽ ንፍራህ። ዝወድሓንኩም ኣሜን። የሱስ።